ሰላም ከመይ ፀኒሕኩም ፍትዋት ተኸታተልትና ብዙሕ እዋን ስሙ እንክላዓል ከም ጅግና ኤርትራዊ ዘይኮነስ ከም ኢትዮጵያዊ ዝፈልጥዎ ብዙሓት እዮም። ገዛእቲ ኤርትራ ዝነበሩ ኢትዮጵያውያን ነዚ በዚ ጅግና ዝተፈፀመት ታሪካዊ ቅያ ኣብ ረብሕኦም ንምውዓል ብስሙ ዘሚሮምን ንስሙ ድማ መለለዩ ወተሃደራውን ማሕበራውን ትካላትን ነገራትን ጎደናታትን ገይሮም እዮም። ንታሪክ ጅግንነቱ ትብዓቱን ድፍረቱን ምልክትን መለለይን ኢትዮጵያውያን ክኸውን ብዙሕ ሰሪሖምሉ እዮም። ንሱ ግና ውላድ እዛ ጀጋኑ እተፍሪ ሓላል ፅንዕትን ቅድስትን ኤርትራ እዩ ጅግና ዘርኣይ ድረስ ናይ ሎሚ ፃንሖት ኩርናዕ ካብ ማህደር ታሪክ ንቕያዚ ኤርትራዊ ኣርሓ ዘትንክፍ ክኸውን እዩ። ምንጭ ፅሑፍና ካብ ዝተፈላለዩ መወከሲታትን ብባሕር ደራሲ ኣለም ሰገድ ተስፋይ ዝተፃሕፈት መፅሓፍ ኣይንፈላለ ምዃኑ ብምግላፅ ነዞም መወከሲታት ዘዳለዉ ኣቐዲምና ብልቢ ነመስግን። ሰናይ ምክትታል። ዘርኣይ ደረስ ብኣቦኡ ካብ ሃዘጋ ብኣዲኡ ካብ ፀዓዘጋ ኮይኑ ኣብ 1914 ዓ ም ኣብ ዓዲ ሒስ ዝተባሃለት ብናይ ትሽዑ እዋን ምምሕዳራዊ ቅርፂ ወረዳ ምራጉዝ ኣውራጃ ሰራየ እትርከብ ዓዲ ተወሊዱ። ወዲ 2 ዓመት ምስ ኮነ ኸ ኣቦኡ ስለ ዝሞቱ ምስ ኣዲኡ ካብ ዓዲ ሒስ ናብ ሃዘጋ ኸይዱ ተቐመጠ። እቲ ብቆልዑኡ ዝዘኽተመ ጅግና ዘርኣይ ደረስ ብዝነበሮ ናይ ተፈጥሮ ብልሒ ሓበን እታ ብዘያቦ ዘዕበየቶ ወላዲቱ ንክኸውን ግዜ ይወሰደሉን። ጅግና ዘርኣይ ደረስ ኣብ ንኡስ ዕድሚኡ ቋንቋ ጣልያን ኣብ ርእሲ ምምሃሩ ኣብ ከተማ ሰገነይቲ ዝነበረ ብማሕበር ካፑችኒ ዝፍለጥ ቤት ትምህርቲ ከም ዝተምሃረ ይፍለጥ። ዘርኣይ ደረስ ንቋንቋ ጣልያን ኣፀቢቑ ስለ ዝመለኸ ኣብ 1936 ከም ኣስተርጓሚ ኮይኑ ንክሰርሕ ናብ ኢትዮጵያ ተላእከ። ብድሕርዚ ናብ ሃገሩ ተመሊሱ ምስ ሓንቲ ኣለም ማሽ እተባህለት ጓል ሰገነይቲ ኣብ ወርሒ ሚያዝያ 1937 ዓ.ም ከም ዝተመርዓወ ይንገር። ዘርኣይ ደረስ ብድሕርዚ ብዙሕ ከይፀንሐ ኣብ መበል 23 ዕድሚኡ መንእሰይ እንከሎ ኣስተርጓሚ ናይቶም ብኢጣልያውያን ተማሪኾም ናብ ኢጣልያ ዝተወስዱ ኢትዮጵያውያን ምሩኻት ኮይኑ ኣብቲ ዝተመርዓወሉ ዓመት ናብ ኢጣልያ ተወስደ። ዘርኣይ ኣብ ሮማ ኣብ ዝፀንሐሉ ግዜ ብዕለት 15/1938 ዓ.ም ናብቲ ኣብ 1935 ዓ.ም ካብ ከተማ ኣዲስ ኣበባ ኢትዮጵያ ተነቂሉ ንዝኽርቶም ብዕለት 26 ጥሪ 1887 ዓ.ም ኣብ ዶገሊ ኤርትራ ምስ ኢጣልያውያን ዝተገብረ ኩናት ዝሞቱ 500 ዝኾኑ ኢጣልያውያን ንክኸውን ናብ ሮማ ዝተወስደ ሓወልቲ ብምኻድ ተደቢሩ ሰገደሉ። ነዚ ክገብር ዝረኣይዎ ኢጣልያውያን ብሃንደበት ተኣኪቦም ከበብዎ። ድሕርዚ ሓደ ወታደር ካብቲ ጅግና ዘርኣይ ደረስ ተደቢሩ ዝሰግደሉ ዝነበረ ሓወልቲ ስሒቡ ከተንስኦ ፈተነሞ። ዘርኣይ ደረስ ከም ግስላ ኣዝዩ ሓያልን ቁጡዕን ዓሌት ነብሪ ነዲሩ ብምትሳእ ነቲ እቲ ወታደር ዓጢቕዎ ዝነበረ ጉራደ ካብ ሰፈሩ ስሒቡ ነቲ ኣብ ክዳን እቲ ወታደር ተለጢፉ ዝነበረ ዱክስ ዝበሃል ኣርማ ወጎ። ብድሕርዚ ቐፂሉ ንሰለስተ ሰባት ማለት ቪንቸንሶ ቬግልያ፣ ማርሻል ማሪዮ ኢዞ ከምኡውን ፈርዲናንዶ ፔራልዲ ዝተባህሉ ሰበስልጣን ኢጣልያ ብሴፍ ምስ ዘልዓፈ እንደገና መጥቃዕቱ ክቕፅል ክብል ከሎ ክልተ ወታደራት ከክልተ ጥይት ተኩሶም ኣውደቕዎ። ብድሕርዚ ነቲ ንስክላ ካብ ሞት ዝድሓነ ኤርትራዊ ጅግና ዘርኣይ ደረስ ካብ ዝወደቖ ኣልዒሎም ናብ ኢምበርቶ ፖሊክሊኒክ ዝተባህለ ሆስፒታል ወሰድዎ። ናይ ኣእምሮ ፀገም ኣለዎ ኢሎም ስለ ዝገመቱ ኸ ካብቲ ቤት ማእሰርቲ ኣውፂኦም ናብቲ ኣብ ከተማ ባርሴሎና ፖዞ ዲ ጎቶ ዝርከብ ናይ ኣእምሮ ሕሙማት ዝሕከምሉ ሆስፒታል ወሲዶም ሓየርዎ። ጅግና ዘርኣይ ደረስ ነቶም ኣብቲ ሆስፒታል ዝነበሩ ዶክተራት ናይ ኣእምሮ ፀገም ከም ዘይብሉ ብተደጋጋሚ ከረድኦም እኳ እንተፈተነ ክርድእዎ ግን ኣይከኣሉን። ብድሕርዚ ጅግና ዘርኣይ ደረስ ብዕለት 3 ታሕሳስ 1938 ዓ.ም ናብ ስድርኡ ደብዳቤ ጻሓፈ። ዘርኣይ ኣብ ደብዳቤኡ ጥዕኑ ጽቡቕ ምህላው ድሕሪ ምግላጽ ንሓዊ ብላታ ተስፋ ጽዮን ደረስ ነቲ ብኢጣልያውያን ዝተዋህቦ ናይ ክብሪ ሽልማት ንኽመልሰሎም ሓተቶ። ጅግና ዘርኣይ ደረስ ድሕሪ 7 ዓመት ኣብቲ ተኣሲሩሉ ዝነበረ ቦታ ክሳቐ ድሕሪ ምጽንሑ ብዕለት 6 ሓምለ 1945 ዓ.ም ሃንደበት ኣብ መበል 31 ዓመት ዕድሚኡ ብኽብሪ ሞተ። ሓቅነቱ ብመርትዖ ዘይተረጋገፀ ሓበሬታ ከም ዝብሎ ኸ ዘርኣይ ደረስ ናብ ዓዱ ክምለስ ምስ ተወሰነ ኢጣልያውያን ክታበት ኢሎም መርዚ ወጊኦም ከም ዝቐተለ ወይ ዝሕመ። ብላታ ተስፋፅዮን ደረስ ደብዳቤ ሓዎም ምስ በፅሖም ከቢድ ሓዘን ተሰምዖም። ብቐጥታ ድማ ናብ መንግስቲ ኢትዮጵያ ደብዳቤ ብምፅሓፍ ንሓዎም ናብ ሃገሩ ንክመልስዎ ናይ ሃይለ ስላሰን ናብቲ ኣብቲ እዋን ሚኒስተር ወፃኢ ጉዳያት ኢትዮጵያ ዝነበረ ኤርትራዊ ዶክተር እምባየ ወልደ ማርያምን ደብዳቤ ፅሒፎም ተማሕፀኑ። ብላታ ተስፋፅዮን ደረስ ነቲ ናብ መንግስቲ ኢትዮጵያ ዝለኣኽዎ ምሕፅንታ ዝኾነ ይኹን ፍረ ምስ ሰኣኑሉ ኸ ኣብ ወር ሓምለ 1939 ዓ.ም ናብ ኢጣልያ ሲሲልያ ብምኻድ ሓለዋት ሓዎም ሓተቱ። ክረኽብዎን ከውፅዎን ግን ኣይከኣሉን። ድሕሪ ዕረፍቱ ግን ሬሳ ሓዎም ካብ ኢጣልያ ናብ ዓዶም ሃዘጋምፂኦም
ኣብ መቓብር ቤተ ክርስቲያን ቅድስቲ ማርያም ሃዘጋ ከም ዝቕበር ገበርዎ እቲ ንዘርኣይ ደረስ ግዳይ ንክኸውን ምኽንያት ዝኾነ ሓወልቲ ኢትዮጵያ ኣብ 1960 ዓ ም ካብ ኢጣልያ ናብ ኢትዮጵያ ተመሊሱ እዩ። ክሳብ ሎሚ ድማ ኣብ ከተማ ኣዲስ ኣበባ ተተኺሉ ከም ዘሎ ይፍለጥ። ኣብ ሮማ ድማ ኣብ ክንዲ ሓደ ንሓርበኛታት ዶገሊ ዝተፃሕፈ ሓወልቲ ተተኺሉ ኣሎ። እቲ ፍጻመ ኣብ ዕለቱ ብቋንቋታት ጣልያንን እንግሊዝን እቲ ጉራደ ዝሓዘ መነኮስ ብዝብል ኣርእስቲ ብሰፊሑ ኣብ ጋዜጣታት ቀሪቡ ምንባሩ ይዝከር። ኢትዮጵያውያን ገዛእቲ ኤርትራ ንጅግና ኤርትራዊ ዘርኣይ ደረስ ንምዝካር ዘርኣይ ደረስ ዝተባሃለት ናይ ውግእ መርከብ፣ ዘርኣይ ደረስ ዝተሰሚየ ቤት ትምህርቲ፣ ዘርኣይ ደረስ ዝተባሃለ ባንድ፣ ዘርኣይ ደረስ ስኩዌር ዝተባሃለ ክፍለ ከተማ፣ ዘርኣይ ደረስ ዝተሰሚየ ቀበሌ ወይ ምምሕዳር፣ ዘርኣይ ደረስ ዝተባሃለ ባንክ፣ ዘርኣይ ደረስ ዝተባሃለ ጎደና ወዘተ ብስሙ መፀውዒታት ኣብ ኣስመራ ከተማን ኣብ ኢትዮጵያን ምስማዮም ድማ ንጅግንነት ዘርኣይ ደረስ ከድንቁ ኢሎም ከም ዘይኮኑ ንነብሲ ወከፍ ሰብ ርዱእ ይመስለኒ። እንተኾነ ወላዳ ኢትዮጵያውያን ንፖለቲካዊ ፕሮፓጋንዶም ማለት ኤርትራውያን ምእንቲ ኤርትራ ዘይኮነስ ምእንቲ ኢትዮጵያ ኢሎም ሂወት ከም ዝኸፈሉ ንምርኣይን ነብሲ ወከፍ ኤርትራዊ ቅንአ ሓዲርዎ ኣሰሮም ንክኽተልን ንምትብባዕን ኢሎም ስም ጅግና ኤርትራዊ ዘርኣይ ደረስ የድንቁ እምበር ዕላምኡ ብዘየገድስ ግን ጅግንነት ዘርኣይ ደረስ ጅግንነት ኤርትራውያን ስለ ዘንፀባርቕ ነብሲ ወከፍ ኤርትራዊ ክሕበነሉን ክኮርዓሉን እዩ ዝግባእ። ጅግና ዘርኣይ ደረስ ኣይኮነን ንኤርትራውያን ሲ ንኣፍሪቃውያን ዝሕብን ጅግንነት ይፈፂሞ። ኣብ ጎመራው ዘርኣይ ደረስ ዝብል መፅሓፍ ብዛዕባ ደረስ ዝፈፀሞ ታሪክ ዘዘንቱ ኣብ ግዜ ሃይለ ስላሴ ዝተፃሕፈ መፅሓፍ ኣብ ገጽ 164 ክሳብ 166 ሰፊራ ትርከብ ግጥሚ ኣላ። እዛ ግጥሚ ሞት ዘርኣይ ደረስ ኣብ መላእ ኤርትራ ምስ ተሰምዐ ብግራዝማች ዘርኣይ ሰቋር ዝተባሃሉ ተወላዲ ድግሳ ኣከለ ጉዛይ ተፃሒፋ ኣብ ሰሙናዊ ጋዜጣ ኣብ 4ይ ዓመት ቆፅሪ 187 ሓሙስ 29 ጥቅምቲ 1938 ዓ ም ዝወፀት እያ። ገለ ክፋል ናይዛ ግጥሚ ኣብ መላእ ኤርትራ ዝርከባ ዝነበረ ኣብያተ ትምህርቲ ከም መዝሙር ይጥቀሙላ ምንባሮም እቲ ፅሑፍ የዘንቶ። ዘርኣይ ክንድንበሳ ሞኽሲ ወዲ ድግሳ ነዚ ዓባይ ሞያኻ ቤን ክቕልሳ ኣብ ሮማ ክነሳ ከላ ግፁ መፁ ጓሳ ወዲ ጓሳ ወዩ ሓየት ረባዕ መሲሉ ወምሬሳ ኣፉ ትምን ተበለ ዓይኑን ተደቀሳ ተበራበረ ሞ ዘርኣይ ክንድንበሳ ጉራደ መዘዘ ገበሮም ኩልሰሳ ኣብ ማእከሎም ኣቲ ጎልጎሎም ጣሓሳ ወዲ ማይ ፈለጋ ኣይገደፍካን ጣዕሳ ሽምካ ክትተርፍ ያ ዘለዓለም ሓዲሳ ኣንታ ዝወደባ ክንደይ ከይደፍር ወይ ንመኳንንቶም ወይ ንንጉሶም ዘይሓፍር ንድቹ ዘይፈርህ ንህዝቦም ዝደፍር ዓዱ ብዝፀረፉ ብብዙሕ ከናፍር ኣብቲ ማእከል ሮማ ብጉራዴ ዝጭፍር ኣብ ማእከል የኽድድ ሰብኡት የምፈርፍር ወዲ ተስፋንድራስ ሓርማዝ ጉርጉር ካልእ እንክድሃል ንሱ ግን ይስዕር ፅምድ ውዒልካዮም ከማብዑር ወዲ ሓየቲኻ ሰቢሩ ዝግዕር ንንኡ ንሕዋቱ ከይዝክር ፀርፊ ምስ መረሮ ገበረ መስተንክር ኣንታ ሕነ ዓዱ መንገዱ ዘብኩር ናትካ ሞያስ ዝገርም ዘስተንክር ነቶም ጀጋኑና ናይ ቀደም የዘክር ሎምንዶ ተመለስ ኣብ ኣልጋ ክትፍክር ኣብ ማእከል ዓድኻ ክትዝቲ ክትመክር ኣንታ ተዓዊተ ስራሐ ይፈፂመ ደጊሚ ኣኽለኒ እንታይ ለዩ ዕድመ ይፋቐሮ ግን ክስታን ምስ ኣስላመ ብሓይሊ ፈጣሪ ትንቢት ተፈፀመ ንሓውኻ ገዲፍካ ምስኖኻ ኣብ ማእኸል ከተማ ሓየት በረኻ እሞ ንበይንኻ ብፃይ ዘይብልኻ ኣንታ ዘርኣይ ሓወይ እንታይ መእተው ኢኻ ናይ ፀላኣይ ኣርዑት ስሚሕር ከቢድኒ ልበይ ነዲድኒ ደመይ ፈሊሕኒ ምእንቲ ተዓደይ እታ ተኽሊ ወይኒ ይውግኡ ንድኣ ይፈላልፁኒ ዘራፍ ኣቶ ዘርኣይ ወዲ ብተይ ግኒ ሓመድ ፈሲስካ ፀቒጥካ እምኒ እንከይተደሰትካ ብሞት መሰሊኒ ሓዋ ዓዲ ገረድ ኣንበሳዶ ይዋረድ ዓደይ ክትቃለል ኣነኸ ዘይሕረድ ጥይት ዘይፈሰኒ ከም ዝናብ ከም በረድ ኣብ ዳሕራይ ወለዶ በደለይ ክፍረድ ወዲ ማይ ፈለጋ ሓዊ ፀዓዘጋ ወዲ ሃዘጋ ናተይ ሒነ ኣልጋ ዝገዝፍ ምንጋጋ ገፊሕ መሓግሓጋ ባርያ ገበሩኒ ዘይሃበለይ ዋጋ ምንም ከይበደልኩ ከይገበርኩ ጌጋ ሳላ ብሪጣንያ ናይ ኢትዮጵያ ዳልጋ ሎሚ ግን ሰሚዐ ተመሊሳ ኣልጋ ደመይ ዘፍሰስኩላ ኣብ ማእከል ዕዳጋ ነዛ ኢትዮጵያ ደመይ ዘፍሰስኩላ ንዝኽሪ ክኸውን ዓፅመያም ፅኡላ ኣብ ማእከል ሓማሴን ጨርሒ ጨርሑላ ዝፈሰሰ ደመይ ተሓፍስ ይግበራ ነዛ ነብሰይ ድማ ኣምላኽ ይቀበላ ናይ ሰማእታት ኣኽሊል ባዕሉ ይኸልሳ ኢትዮጵያ ዓድኻውን ትበለካ ወይ ኣነ ናትካ ሞትስ እምብዛ ኣሕቆንቆነ ወልደንበሳ ክሩዕ ዝገነነ ወዲኺ ሃዘጋ ምስ ዓደበነ ናይ በረኻ ሓየት ዘይዳነ
ይበኸያል ካለዋ ዓንሰባ ምስ ዓድን ኣምን ብብረት ዝሰብር ብፋረዝ ዝዝንን ይበኸያል ካለዋ ሞራጉዝ ምስ ዓዲ ሒስ ማእኸል ሮማ ንስኻ ክትገይሽ ካብ ናይ ካልኦትሲ ስሪኻ ይሓይሽ ዘይትምለስ ዳ ዓራት ከተጣይስ ይበኸያል ካለዋ ተኸላ ድባዛና ወዲ ዓደ ቦታት ወዲ ጅግና ብሕፃኑ ዝወፀ ፈተና ወዳ እጀኸ ሓየት ወዳ እጀኸ ፋና ይበኺል ካለው እሻሁ ከይተረፉ ሽፋምስ ዕማሮ ወዲ ሒላ ክስቶስ ወዲ ቃንዳ ጽሎ ወዲ ተስፋንድራስ ወዲ ዕቓድ ጽሎ ወዲ ወልደንኪኤል ወዲ ቃንዳ ጽሎ ኣዳራሽኩም ሽሻይ ዝዕደሎ ጠያይትኩም ዝብል በሎ በሎ ዘርኣይ ወልደንበሳ ብርክሊሎ ንስኻ ትኽእሎስ መን ይኽእሎ ይበኺል ካለው ሓልሓል ምስ ቤት ታውቀ ስረ ብድሕሬኻ ዕደ ሰብ ተዓጥቀ ይበኺል ካለው ዓዲ ሕማኻ ዓደ ከሎ ግዛይ ወዲ ጓንጉል ብሽቶል መጋዛይ ወዲ ረእሲ ከም ማዕበል ዋሓዛይ ዓርከየ በጀኻ ዓርከየ መዓዛይ ይበኺል ካለው ሃዘጋምሽም ጅብሉቕ ኣረ ጅግንነትካስ ንዓለም ዝነቕነቕ በሊሕ ጉራዴኻ ፋሽሽቲ ዝሓንቕ ናትካ ሞትስ እምብዛ ይሕነቕንቕ ይበኸያል ካለዋ ሃዘጋምስ ዓዲ ሽማግለ ዓጣቕ ልዕለ ትሕት ድርብ ስረ ናይ ልቡ ዝገብር ከም ዝዘመረ ኣንቆልቂሉ ዝወግኦም ኣርሓ ትግረ ይበኸያል ካለዋ ዘንተኽሊ ዓገባ ወዲ ተስፋንድራስ ወዲ ሓየት ሉባ ወዲ ጎሚዳ ወዲ ሓየት ሉባ ምትር ውዒልካዮም እልፍ ዱባ ንበይንኻ ዘሕለፍካ ፀበባ ጅግና ይነብርን እዩ ታሪኽ እዩ ዝውረስ ሰሰና እዩ።